سلام سلام تخاتل تعبين ميديا مساهم زلخو كموترو سايمو زوريه لما عند دما نابكو طباع على مخا كبس حكاز غقل ناي معقاب كنزب سيستم زبلار استي حيزمت إلهو السيستم زي بزي قدس أبيناي كورنا نايز عالم ننبر لنا أب كمي عينت كو طباع كونتات لنا كل جزي جنزم نخن عقب كنت كمولو السيستمي السيستم زي نخلو نجارات قليل كنت هنا نخلو نجارات جن زمالئيو نابنت إن حتصرتي علاماتات ننوح جزية نقمت أو جنزب كم يجرنا كنعقبه خنزلنا كنمتاي ميتاوي كنعقب خنزلنا زريو دحيرة كان بملك دياجرام أب سكرين كقروه نعوز هون نيشتي مجلس دما كهبه كلمة نابتي سيستم متاونا ويدما نابتي مجلس نهاية دياجرام متاونا كبلنز دلجن كلتا نجارات اللواء تقدميتي كم زي نعزبور أب سكرين نعزبور زلنا زي ساديز بحال قد أمايز لنا زلو أتي فليتو نتفلت الزيت كامل لسب نتي قراتو جمت إلو دوكيعو جين كأزي زرقو حرستا يزمسلي زبلنا زلو إذن تاين مباليو فلتت فليت كا انت رأى أب جبري زي وعيل كايو هيوت كان خدم محايش تدع زيت تقيم كالو ترقم زبهالي بلون قرات كا دوكيعها كي حرس كايو مخرام مالتيو سلازي حنقولنا كل جزي كشك عنا يفتنيو هذا نجار نرقمه ويدما هذا نجار ننببمه زرع أوريد فولت أنيها أقدم كات فولت أنيها ولا سمع خيا وتراي كون قال جراناتو سمع خيا تراي تدا أنيركا كم فولت أو جيرو يزقربكا سلازنا عقانتا يخونكا اسلشوكا ويدما كلا فولت أنديل كات نطرو أتناي بحق أتمرتجن نتت فولت أو نتز فلت كايو نتز تمهار كايو أب جبري كتوع علوم كلا خايمو إذا فيديو كسامو داتاري إنا ولا نيشتي ميتاوي تخون كن بجس كن كإلالنا أوشتي نتو حدا 4 ساعات نيشتي تبغسو نيشتي سقمي كن وسط كن كإلالنا كابتز نبرنايو لما نايزا channel دما كابتز تمالز نبرنايو لو ما عندي بنيشتي زحاشنا زعبنا نمخانيو كلاتنا مالتي بمقتصال قصرتات نايزا channel كم زحبرو 75 ميتاويت تخاتلتي مدبات ساعبتي كم زيكونيو سلازي سابسكرايب بمقبار نزا channel يوتيوب نابز عبي قصري عزبتي كقربا بتحتنا يحتت سو نابتقن ار اس نايزا فيديو ترعت مليسنا اتي سيستم بملكع دياجرام كقربن كله نزي مسل ويدما باستقلاله من قدي بملكع دياجرام كقربو فتينا لهو كمزي اب سكرين عزبو زلنا حجي دما قتيله باستقاله بزقلله ملكع كابلا علين تحتي كقولصو خفتني كم يجرنا اب جبري كنو علو دما كنزاربينا صنيحنا مالتي سلازي أبلا علي كم نعزبو دلنا سالاري ويدما اتي دوموز نبلو تدعا بوزح أتاويتات علنا دما أتاوي نبولو قلنا كابز أتاوزي كابز دوموزي ناب تي ناتنا ناي بانكنا حساب دوموز نخفل علنا مالتي دوموز مستخفلنا انتاي كنقبر لنا حدا أبتحتيو ويدما كالا أكاونت أبز جرمن حجنا أمنت أنتور كونتو زبهالالو كنوتس نخل أبتحتي مين كونتوناتنا أبتحتيو أنتور كونتو كنوتس نخلينا حدا مئتاويت عقمنا تتخيلوا 10 مئتاويت مالتي نابتي ناتنا أنتور كونتو ويدما نابتي نعقبلو كونتو أوتوماتيكالي على حدا كم زخيت كنقبلوكم كلالنا دحرتي دوموزنا ممتو أوتوماتيكالي مغنياتو كم أما بزحتو ناي قطبا مصحف تصحيفو نرخبو اتقندي مسرت ناي هابتن صغان ويدما قطبا علامه كان مبصح كغبر زلو معقاب ገንዘبي እዚ ድማ ከመይ ማለት እዩ ንስኻ ደሞዝ ወሲድካ ናብ እንዳ ፎርኖ ኸይካ ባን ክትገዝእ ከለኻ ነቲ በዓል ፎርኖ ገንዘብ ትኸፍሎ ማይ ተራ ገዚእኻ ንበዓል ድኳን ገንዘብ ትኸፍሎ ንገዛ ነፍስኻ ማዓሲኻ ትኸፍላ ስለዚ ንገዛ ነፍስኻ ንገዛ ርእስኻ ኣቀዲምካ ክትከፍላ ከም ዘለካ ኣብ ዝተፈላለዩ መጽሓፍቲ ናይ ፋይናንስ ኣብቶም ብሉጻት ዝበሃሉ መጽሓፍቲ ተጠቂሱ ንረኽቦ ኢና ማዕረግ እንደ ኣገዳሲ ምዃኑ ስለዚ ካብቲ ፕራይቬት ኣካውንት ናትና ካብቲ ኮንቶ ናትና ናብቲ ናይ መዕቀብ ገንዘብ ኢልና እነውጾ ኣብ ባንክና ኸይድና እነውጾ ኣብ ግብሪ ማለት እዩ ናብ ግብሪ ንኸይዳልና ናብኡ ገለ ሚእታዊት ብሚእታዊት ናብኡ ከም ዝኸይድ ንኣብነት 2,000 ትኽፈል ተረኣ ኮንካ 10 ሚእታዊት እንተረኣ ሴፍ ክትገብር ወሲንካ ወርሓዊ ዕለት ሓደ ድሕሪ ደሞዝካ ምምፅኡ 200 ይኾን ኣሎ ማለት እዩ ተተኻኢሉ ድማ 20 ሚእታዊት እዚ ገንዘብ እዚ ንሓፀርቲ ዕላማታት ወይ ድማ ንሓገዝ ወይ ንኽትገዝኣ ትቀራረብ ዘለኻ መኪና ገለ ይኮነን እዚ ጽባሕ ንግሆ
نابتي قطبا حرنت كبصح كايلكا زعلمه ገንዘብ ክኾን ኣሎ ንነዊሕ ግዜ ማለት እዩ زعلمه ክኾን ክኽእል ኣሎ እዚ ገንዘብ እዚ ኣይትንክፎን ኢኻ እንትርፎ ንወፍሪ ማለት እዩ ንኽተውፍሮ ጥራይ እዚ ግን ካልእ ኣርእስቲ እዩ ስለዚ ነዛ ዲያግራም ተራኺብና ኣብታ 20 ሚእታዊት ትብል እንሪኣ ዘለና ናትና ሚእታዊት ኣቐሚጥና ናብቲ ናትና ኮንቶ ድሕርና ድሕርዛ ቪድዮ ዳይሬክት ቀዳሞ ስጉምታት ንወስድ ንክእል ኣለና ናብ ባንክና ኸይድና ናይ ክንዕቅበሉ ንኽእል ጥራይ ኮንቶ ክነውፅእ ንክእል ኣለና እዚ ገንዘብ እዚ ድማ ባዕልና ኸይድና ደይኮና ትራንስፈር ክንገብሮ ወይ ገለ ባዕሉ ከም ዝኸይድ ክንገብሮ ክንክእል ኣለና ድሕርና ተራ ቀፂልና እዚ እቲ ቀዳማይ ክፋል ናይታ ዲያግራም እዩ ድሕርና ተራ ሪእናዮ 50 ሚእታዊት ካብቲ ሳላሪ ኢንክሪዝ ዝብል ዘሎ እንታይ ማለት እዩ እዚ ከዓ ሰብ ከምኡ ኢሉ ይኮነን ዝነብር መጀመርታ ኣብቲ ናትካ ሞያ ክጅምር እንከለኻ ወይ ድማ ስራሕካ ወይ ድማ ትካልናትካ እቲ ኣታዊኻ ውሕድ ዝበለ እዩ ድሕሪ ግዜ ግን ኣታዊ ትውስኽ ኢኻ ንኣብነት 200 ትኽፈል ነርካ 2200 ይኸውን ድሕሪ ዓመት ንበል 10 ሚእታዊት ዕቤት ተራ ጌርካ ነቲ ካብቲ ዝተወሰኽካዮ ገንዘብ 50 ሚእታዊት ድማ ናብቲ ሴቪንግ ኣካውንት ናትካ ትሰዶ ማለት እዩ ድሕሪ ግዜ ደሞዝ ተራ ወሲኽካ በሚእታዊት ኢና ኩሉ ግዜ ንቆፅር ምክንያቱ ሚእታዊት ኩሉ ግዜ ምስቲ ገንዘብ ኣይተሓወሰናን እዩ እቲ ሚእታዊት ኩሉ ግዜ ኣይቅየርን እዩ ስለዚ 50 ሚእታዊት ፍርቁ ካብቲ ዝተገብረልካ ደሞዝ ናብቲ ሴቪንግስ ኣካውንት ናትካ ትሰዶ ማለት እዩ እዚ ድማ ነቲ ናትካ ናይ ትገብሮ ትዕቅቦ ዝነበርካ ሚእታዊት ንላዕሊ ገፁ ክደፍኦ እዩ ነቲ ቁጠባዊ ዕላማኻ ንኽትበፅሕ ኣዝዩ ከቃላጥፎ እዩ ምክንያቱ እንታይ ትፀገም ደሞዝ ንውሰኽ እሞ ህይወትና እቲ ላይፍ ስታንዳርድ ናትና ማዕረ እዩ ይዓቢ እሞ እቲ ዝተወሰኽናያ ደሞዝ ትርጉም ትበሃል ይብሉ ሕጂ ንኣብነት ደሞዝ ትውሰኽ እሞ በቃ ካብታት መፅዘላ ወርሒ ሓዳሽ መኪና ትገዝእ ነታ ዝነበረት ንእሽተይ መኪናኻ ትቕይራ እቲ ህይወትካ ይውስኽ ኣሎ ስለዚ ድማ እቲ ኣብቲ ናትካ ቁጠባዊ ኣብቲ ሓበራዊ ዝኾነ ሃብቲ ናትካ ፀጋናትካ ዝኾነ ዕቤት ኣይትርእን ኢኻ ምክንያቱ እቲ ዘእትኻዮ ደሞዝ ህይወትካ ማዕረ እዩ ስለዝዓቢ ዘሎ ኣብኡ ከሎ እቲ ገንዘብ ይጠፍእ ኣሎ ስለዚ ነዚ ገንዘብ ዝኸይለመትካዮ ከለኻ ነዚ ተወሳኺ ገንዘብ እቲ 50 ሚእታዊት ናቱ ፍርቁ ማለት እዩ ናብቲ ትሰዶ ኣለኻ እቲ 50 ሚእታዊት ድማ ህይወትካ ንኽዓቢ ወይ ድማ ንሓፀርቲ ዕላማታት ናትካ ትጥቀመሉ ስለዚ ህይወትካ ማዕረቲ ደሞዝካ ደይኮነ ፓረል ዝዓቢ ዘሎ ካብኡ ብዝንእስ ይዓቢ ኣሎ ማለት እዩ ብ50 ሚእታዊት ካብ ትወስኽ ደሞዝ ጥራይ ስለዚ ከም ንዕዘቦ ዘለና እዚ ዲያግራም ወይ ድማ እዚ ሲስተም ነዚ እውን ዘጠቃለለይ ንወስኽ ደሞዝ እውን ዘጠቃለለይ ማለት እዩ ከምኡውን እንድሕር በዓል ትካል ተራ ኮንካ ኣታዊኻ ክዓቢ እንተዳ ጀሚሩ ንዕውን ብሚእታዊት ቆፂርካ 50 ሚእታዊት ናብቲ ናትካ ሴቪንግስ ኣካውንት ክሰዶ ኣለካ እቲ ኣብዚ ግን ኣገዳሲ ነገር እቲ ባዕሉ ክሰርሕ ከም ዘለዎ ሲስተም ክበሃል እንከሎ ንዓና ወላ ሓንቲ ከይገበርና ክሕግዘና ዝኽእል ደገፍ ዝኾነና ነገር እዩ ስለዚ ኣውቶማቲካሊ ክኸይድ ኣለዎ ናብቲ ሴቪንግስ ኣካውንት ናትና ማለት እዩ ናብቲ ንዕቅበሉ ኮንቶ ኣውቶማቲካሊ ከም ዝኸይድ ክንገብሮ ኣለና ምክንያቱ ወርሓዊ እንተደኣ ንእሽተይ ነገር ትራንስፈር ክትገብር ኣለካ ባዕልኻ ወይ ሓሲብካ ገለ ዕለት ክልተ ክኸውን ይኽእል እዩ ክትነጥሮ ገንዘብ ትውድእ ትኽእል ኢኻ ምክንያቱ ከም መብዛሕትኦም ሰባት ዝገብርዎ ጌጋ ኣብ መወዳእታ ወርሒ ዝተረፈ ሴፍ ክገብሩ ይፍትኑ እዚ ግን ኣይከውን እዩ ንገዛ ርእስኻሲ ነታ ፅዒራ ነቲ ገንዘብ ዘምፃቶ ነብስሲ ኣብ መወዳእታ ትሰርዓ ኣለኻ ድሕሪ ኩሉ ተዘይተሪፉ እንተደኣ ገለ ሽግር መፂኡ ከዓ ተን ገንዘብ ጠፍኣ እሞ ወላ ሓንቲ ሴፍ ከይገበርካ ትኸይድ ወይ ድማ ገለ ሰባት ዝገብርዎ ኣሎ ልዕሊ ዓቐን ሴፍ ክገብሩ ይፍትኑ ነቲ ህይወት ናቶም ማራ የፅብዎ ግዜ ነዊሕ ግዜ ከምኡ ገይሮም ክቕፅሉ ይክእሉ እዮም ምክንያቱ ነቲ ናብራ ዘድልዮም ገንዘብ እውን ኣሎ ስለዚ ካብ መጀመርትኡ ተተኻኢሉ ወላ ትሕት ዝበለ ሚእታዊት ወሲድና ካብ ግዜ ናብ ግዜ እንዳዕበናዮ ክንከይድ ንኽእል ኢና እቲ ኣብ ታሕቲ ንሪኦ ዘለና ስድራና ክንሕግዝ እንደሊ ንሕና ኤርትራውያን ብፍላይ ማለት እዩ ስድራና ክንሕግዝ እንደሊ ኣብዚ ግዜ እዚ ፋን ክህልወና እንደሊ ማለት ፅቡቅ ግዜ ክነሕልፍ እንደሊ ወይ ቫኬሽን ድዩ ዝተፈላለዩ ነገራት ማለት እዩ ኣብ ትሕቲኡ ድማ ነዚ እውን ናቱ ኡንተር ኮንቶ ክነውፃሉ ንኽእል ኢና ምስ ባንክና ተዛሪብና ነዚ ድኸውን እውን ክነውፅእ ንኽእል ኢና ዶኔሽን ኣካውንት ዝብል ዘሎ ንኣብነት ሓደ 10 ሚእታዊት ካብቲ ፕራይቬት ኣካውንትና እውን ናብዚ ኣውቶማቲካሊ ከም ዝኸይድ ክንገብሮ ንኽእል ኢና ነቲ ናብቲ ፋን ኣካውንት ዝብል ዘሎ ናብኡ እውን ከባቢ 5 ሚእታዊት ከከም ዝጥዕመና ምስ ናትና ኣነባብራና ሪእና ክንገብሮ ንኽእል ኢና እዚ ሲስተም እዚ እንተደኣ ኣብ ግብሪ ውዒልናዮ ኣዝዩ ሓጋዝ እዩ ምክንያቱ ኣውቶማቲካሊ ባዕሉ እዩ ዝኸይድ
ብዙሕ ስራሕ የድልየካን እዩ ባዕሉት ገንዘብ ስለ ዝዋዛዕ ዘሎ በቲ ንመጻኢኻ ዝኸውን ሴፍ ትገብር ኣለኻ ክተወፍሮ ትኽእል ናብ ቁጠባዊ ዕላማታትካ ከብፅሓካ ዝኽእል በቲ እቶም ክትሕግዞም ትደሊ ስድራ ቤታት ድዮም ዝተፀገሙ ይዕሩኽ መሓዛር እዮም ትሕግዝ ኣለኻ በቲ ድማ ኣብዚ ግዜ እዚ ፋን እንዳገበርካ ትነብር ኣለኻ ስለዚ እዚ ዲያግራም ነዚ ይመስል ምዕቃብ ገንዘብ መሰረት ኩሉ ሃብትን ፀጋን እዩ እዚ ሲስተም እዚ ድማ ንዓመታት ትጥቀመሉ ኣለኹ ኣነ ኣዝዩ ሓጋዚ ኮይኑ ረኺበዮ ንዝነበረኒ ናይ ኣምሕደራ ገንዘብ ፀገማት ክፈትሓለይ ክኢሉ እዚ ድማ ኣብቲ ባንክታት ዘለዎ ዓርታት ኮይና ጥራይ ክንገብሮ ንኽእል ኢና ማለት ኣይኮነን እዚ ትገብሮም ዝተፈላለዩ ዓይነት ቦክሳት ክኾኑ ይኽእሉ እዮም ኣብ ባንክ ዘይብሉ ቦታ ትረአ ሃሊኻ ቦክስ ፈላሊኻ ናትካ ሴቪንግስ ኣካውንት ናይ ፋን ኣካውንት ናትካ ክትፈላለዮ ትኽእል ኢኻ ወላ ብኣዝዩ ውሑድ ሚእታዊ ክኸውን ይኽእል እዩ ካብ 100 ቅርሺ ካብ 1000 ቅርሺ 100 ሴቭ እንዳገበርካ ብኸምኡ ከዓ ሴቭ ምግባር ባህርያት ኢኻ ተጥሪ ልምዲ እዩ ሰባት እንታይ ዝመስሎም ከምዚ ብዙሕ ገንዘብ ክኽፈል ምስ ጀመርኩ ሽዑ ሴቭ ክገብር ክጅምር ኖ ዘይነበረካ ልምዲ ኣብ ብዙሕ ገንዘብ ምስ ኣምፅኻ እውን ክኸውን ኣይክእልን እዩ ብኸምኡ ኢና ድማ ኣዝዮም ብዙሓት ኣዝዮም ዓበይቲ ስታርስ ናይዛ ዓለምና ኣብ ዕዳ ክኣትዉ ንሪኦም ልምዲ የለን ምክንያቱ እቲ ናቶም ኣታው እንዳዓበየ ክኸይድ ከሎ እቲ ህይወት ናቶም ድማ እንዳዓበየ ዝኸይድ ንኣብነት ኖርማል ፕራይቬት ጀት እንተደኣ ኔራቶም ትቕፅል ዘላ ዓመት ድማ ሓንቲ ደሴት ገዝኡ ማለት እዩ ስለዚ እቲ ህይወት ናቶም እንዳዓበየ ኸይድ እሞ እንተኣተወ ገንዘብ ኣይጠቕሞምን እዩ ስለዚ ትእትዎ ገንዘብ ጥራይ ደይኮነ እቲ ቀንዲ ወሳነ ነገር ክንምንታይ ትዕቅብ እዩ ዓቂብካ ድማ እንታይ ትገብሮ እዩ እንተደኣ ንሓፀርቲ ዕላማታት ጥራይ ገንዘብ ትዕቅብ ኣለኻ ፅባሕ ንግሆ ደገፍ ዝኾነካ ገንዘብ ክጎድለካ እዩ ኣብዚ ግዜ እዚ ድማ ብፍላይ ኣብ ቀዳማይ ዓለም ንነብር ዘለና እኹል ዝኾነ ብውሑድ ገንዘብ ክነፍረሉ ንኽእል ተኽእሎታት ኣለና ስለዚ ነዚ ይመስል ሲስተም ማለት እዩ ኣብ ዝኾነ ቦታ ክንጥቀመሉ ንኽእል ኢና ኣብ ዝተፈላለየ ኩነታት ናይ ቁጠባ ተደኣ ሃሊና እውን ከምኡ ማለት እዩ ንፅባሕ ንግሆ ዝድግፈና ገንዘብ ክነቐምጥ ኣለና ነወፍሮ ገንዘብ ክንጥቀም ክንክእል ኣለና ኩሉ ግዜ ድማ ንሓደሽ ክንከውን ኣለና ማለት እዩ ንምንታይ ሴፍ ክንገብር ኣለና ተረኣይልና ድማ ከምታ ቀዲምና ዝገለጽናዮ መሰረት ስለ ዝኾነ ወላ እኳ ደኣ ደሞዝ ምውሳኽ ብጎኒ ኣታዊ ምእታው ምውፋር ኣገዳሲ ተኾነ ሴቭ ምግባር ግን ናይ ኩሉ መሰረት እዩ ክንዲ ዘእተኻዮ እቱ ሴፍ ክትገብር ዘይትኽእል ተደኣ ኮንካ ኣብ ኢድካ ገንዘብ ክጸንሕ ተደኣ ዘይክኢሉ ክተወፍር ኣይትኽእል ዘእተኻ እንትእትኻውን ትርጉም ትበሃል የብሉን ምክንያቱ ኩሉ ስለ ተጥፍኦ ስለዚ ናይ ሎማዓንቲ ቪድዮ ነዚ ትመስል ሓጋዚት ኮይና ረኺብኩማ ትኮኑ ተስፋ ይገብር ናብ ካልኦት ኣሕዋት ንኽትበፅሕ ሸር ላይክ ግበርዋ ንትገብሩለይ ዘለኹም ምትባዕ ኣብ ኮመንት ሴክሽን ድማ ኣዝየ ዘመስግን ክሳብ ሎሚ ብናትኩም ሓይሊ እዛ ቻነል ኣብዚ በፂሓላ ንዓይ ድማ ንኽቕፅል ፑሽ ትገብሩን ኣለኹም እሞ ካብ ልቢ የመስግነኩም ክሳብ ኣብ ዝመፅእ ግዜ ብኻልእ ትሕሶ ንራኸብ ድማ ሰሰናዩ ቻው